انت هذا تقراي محورة حلب يسمع هيا نحن نسعد حريق اندو تميوة تبيع بصفري فالسدني تقابي مرهوي فرسي ثم عرف فرسي وسدني نعدي ثم عرف فرسي وسدني نعدي بسيط سهايا ليو حلاوة بيت صحفات حوحات زواد ممراء أبال مأخلاوي كوميتي ودونا حوحات زخبركي بسيط فرويني قبرة حلاوة بيت صحفات حوحات من معدار كتما هاجر سلام زخبركا بساي شيشة مبراتن حلاوة حوحات بيت صحفات وردا دوعتن بين زخوركم ناي زوا أمرارحا زخوركم ناي كلتي وردا أمرارحا زخوركم أبلات بوليس أبلات هربنيا تفناقلتن ناي كلتي وردا زخوركم كاب حمشتي طابيا من محدار كتما هاجر سلام زمصهم نبرت حزبي زخوركم كاب أربعة طابياتات طابيا ملفا طابيا مهبر سلاسي طابيا ميكيل عبي طابيا سلام زمصهم حزبنا مرارحن زخوركم موتنا يلوم عن تعلت نمقصلتها ناي جونوسايد وكينات كاب كل تشحن 10 سنين جميرو بسرعة طورنت ملاء تግራይ تጨፍጭፉ باديمو ህዝቢ كم قصلو رغيفو حزبو ناتو مقصلتا زغونه ግዛት تግራይ لعل 4% ابيد صلاي اب زلول ساعات تفناقلتي لعل 1 مليون تفناقلاي اب ايدبي ወይ ድማ ማእኸል መዕቆቢ اب زلول ساعات ህዝቢ تግራይ نزي بتعقستي ممارسينا سلامي بزول مخنيات اسكاب حزي ناي سلام تصوعيتنا تصوعي ركاب نغرغن نزي كحدت طلمتن اطقلال حزب تግራይ كيمبرككا ግዛት ትግራይ كيبتنكا حدنت حزبي كمقاولخا دقاس زيولهم قيمنياتاتن صلاتن حزون بقلع ورار مريت معراب تግራይ وردا ملو ناي سمين معراب صلمتي دو تግራይ خباوي 6-5 ወረዳታት بملئن بفيدريشن እውቅና ተዋሂብዎ ናብ ማእኸል ተዋሂሉ ስለዚ ቁልዕ ዝኾነ ወራር ተኻይደሎ ነዚ ናይ ቁልዕ ወራር እዚ ሕዝውን ህዝብ ትግራይ ደጊሙ ሕጋውነቱ መሬቱ ሕጋውና ግዛት መሬቱ ህዝቡ ተፈናቅል ክምለስ ለላውነት ክረጋገጽ ሰላም ክዓስል ዳግማይ ጽንተት ኣይኮነስ ዳግማይ ሕውየት ይዘሉ ህዝብ ትግራይ ያእኽሎ تنايز حلفة جنوسايد يأكل مسوعات خفيليو باديميو سلازي لمعاتي زوليو مدباسي زوليو حزورا رايولين نقرقن بخل مداي سلاي حزون كيتفاهم يدكسن بزول مغنيات ملا تقراي خويو ناي طورنت نقاريت ناقوس ما يزركب نقرقن لبي تقراي عويو حزون سلامنا نصوع زلنا كابزي زولي لزمت نليلاونت زدفر تقراي زبتن ህዝብ ትግራይ ዘጥፍእ ዘርኢ ከም ዘርኢ ህዝብ ትግራይ ዘጥፍእ ሓይሊ እንድሕር መፅኡ ግን ህዝቢ እውን ሆይሉ ክምክት ሓድነቱ ክጥንክር ሰላሙ ከምፅእ ተኮይኑ ናይ ውሽጣዊ ሓድነቱ እውን ክጥንክር እዩ ዝግብኦ እሞ እግረ መንገድና ብሽም ምምሕዳር ከተማ ሃገር ሰላምን ብሽም ናይ ክልቲኡ ወረዳ ምምሕዳር ወረዳ ደጉዓ ተንቤንን ነዚ ናይ ሎሚ ዓንቲ ሰላማዊ ሰልፊ አንጻር ፌዴሬሽን ኢትዮጵያ ዝወሰነ ውሳነ ምርጫ ቦርድውን ስዒቡ ዘውፀ መግለጽ ማእኸል ተገይሩ ዝተፀውዐ ሰላማዊ ሰልፊ እዩ ነዚ ኣኽቢርኩም ነዚ ናይ ሃለዋትና ጉዳይ ስለ ዝኾነ ካብ ለይቲ ንጎህ ጀሚርኩም ነዚ ሰላማዊ ሰልፊ ድምቀ ዝሃብኩም ክብረት ይሃበልና ዝኸበርካ ብጻይ ጎይቶኦም ሃይለማርያም ከንቲባ ከተማ ሃገረ ሰላም ዝኸበርካ ብጻይ ሽሻይ መብራህትን حلاف بيت صحفت وردا دقعة تنبين زخبركي
بصيت فرا جبرة حلافة بيت صحفة كتم هاجر السلام زخبركم مرحت هيمانوت زخبركم صدرا سوات زخبركم عوالات حربنيات تجراي زخبركم محبر تجادلتي خوينات تجراي زخبركم محبر قدات خوينات تجراي زخبركم تمهارو كتم هاجر السلام زخبركم صدرا سوات عوالات بوليس تقلالا أمرارحة أنا يخلتي وردان أمرارحة حفاش محبراتن ودابتات حزبن زخبركم بعبيو سوانا زبعل ويكا زنايتو قاومو سلف زخونكم ناي كلتي وردا حزبي زي ناي خالعي جونوسايد زفتصملنا زلو ناي مدلاو سراحتي نمقوام خمزيلكم مصيخم تقامكم نمسمع انكو عرخبنا خبل يفوتو بجونوسايدرات زقرس مريت خونا زطف حزبي اي كلون حزب تግራይ بزي يقرتا حزب تግራይ بزي وعد قالسون مسواعتون كلونون مربتون عقبو ابزلنالو موائل زبصح معوت حزبي ابزم زحلفهم ناي قالس عمتات نموحاس كلونون مربتون زكايدو مخنياتاو قال سنبر خالوت حزبታት كچقون ويون مريت እንዳማቱ خغبت ناي كينات زاتولو تاريخ يلن اب ገዛ መረበቱ خغبطو كنبركخو انت موصغن امين يلو رؤسدنينو تقبيله يفلطن از مس بعداو وررتن ناي وشت ጮቆንትን ገዛትን ተቃሊሱ ዘቃለሰ ህዝቢ ንምንብርካኽ መረበቱ ንምግባጥን በብመዋሉ ምስ ዝደምሰሶም ወረርቲ እና ተቃለሰ ዝመፀ ሙዑት ህዝቢ እዩ መቀፀልታ ዝድማ ህዝብ ትግራይ ንዝሓለፈ ዓመታት ቁሉዕ ጆኖሳይድ ተአውጅዎ ኣብ ከቢድ ቃልሲ ሙሓስ ህልውና ይርከብ ነዚ ብቃልስን መስዋዕትን ወለደታት ዝተዓቀበ ህልውኑ ንሙሓስ ላዕላውነት ንምኽባር ዓለም ዘስደመመ ቀያን ጀግነትን ፈጺሙ እዩ ሳላ ሓጺናዊ ሓድነትን መስዋዕትን እውን ካብ ሙሉእ ጽንተት ዓርሶ ድሒኑ ስምዕ ዘላቂ ምቁራጽ ተጻብኦ ክፍጽም ኣኽኢሉ እዩ እንተኾነ ግን ባህግን መበገስን መንግስቲ ኢትዮጵያ ህዝብ ትግራይ ካብ ገጸ መድሬት ምጥፋዕ ስለ ዝኾነ ነቲ ዝሓንጸጾ ስምዕ ነቲ ዝተሰማምዑ ስምዕ ብምጥሓስ ቱሉም ብሰላሕታዊ ጆኖሳይድ ይቕጽል ኣሎ በዚ እውን ኣብ ትሕቲ መንግስቲ ኢትዮጵያ ዝተወደቡ ዝተዋፈሩን ወረርቲ ዝነብር ህዝብና ብሄራዊ መንነቱ ክቕይር ይግደድ ኣሎ ኣብ ገዛእ መረበቱን ሃፍቱን ንብረቱን ተመንጢሉ ይቕተል ኣሎ ይጭወ ይበሳበስ ኣሎ ገደንኡን ባይቱኡን ብሓደሽቲ ሰፈርቲ ተመንጢሉ ይባረር ኣሎ ትሉም ዝተዋደደ ዲሞግራፊያዊ ናይ ምቕያር ወፍሪ ይካየደሉ ኣሎ እቲ ንልዕሊ 5 ዓመታት ካብ መረበቱ ብሓይሊ ተባሪሩ ኣብ ማእኸላት መዕቀብ ዝነብር ዘሎ ህዝብና ብጥሜት ሕማምን ቁርን ይሳቀሎ ትማንን ዋዕሉ ኮይኑ ንኻሊእ ዝተርፍ ዝነበረ ህዝቢ ምዕራብ ትግራይ ጸለምትን ተጸባይ በብወርሑ ዝቕነስ ሓገዝ ኮይኑ ይሃልቕ ኣሎ ዛጊድ ብህይወት ዝተረፈ ህዝብና ሎሚ ዶ ጽባሕ ናብ መረበተ ይምለስ ኢሉ ሃንቀው ኣብ ዝብለሉ ዘሎ እዋን መንግስቲ ኢትዮጵያ ጎና ጎኒ ንዳግማይ ደማዊ ኩናት ዝገብሮ ዘሎ ምሽብሻብ ምስ ኣብ ትሕቲኡ ዝዓሰቦም ውሕዳት ኸዳዓት ተጋሩ ተዋዲዱ ሞትን ስቃይን ህዝብና ክናዋሕ ህዝብና ተበቲኑ ክተርፍ ላዕላዊ መሬት ትግራይ ንዋጋ ዕዳጋ ክቐርብ ካሊእ መልክዕ ጆኖሳይድ ኣውጅሎ እዚ መንግስቲ ኢትዮጵያ ብትካላቱ ማለት እውን ብቤት ምኽሪ ፌደሬሽን ቦርድ መረፃን ኣቢሉ ዘውፅኦ ሓደገኛ ኣዋጅ ኩናት ህዝቢ ትግራይ በታቲንካ ሃለዋቱ ንምጥፋእን ምስ ጎረባብቲ ህዝብታት ናብ ዘላቂ ምስሓብ ንምእታው ዝተዓለመ መወፃወድያ እዩ እዚ ሽርሒ ህዝቢ ኣምሓራን ትግራይን ኣጸቢቑ ዝተረድኦን ገና ካብ መፈለምኡ ዝፈሸለ እዩ ንመላእ ህዝብና ዘሕዘነ ካሊእ ጉዳይ ድማ ኣብዚ ህዝቢ ትግራይ ንምብታን ንምጽናትን ዓሊሙ ዝተወሰነ ውሳነ መንግስቲ ኢትዮጵያ በኣሳሳይነት ኣብ ትሕቲኡ ዝዓሰቦም ከዳዓት ተጋሩ ዝፍጸም ዘሎ ምዃኑ እዩ ኩሉ ህዝብና ክፈልጦ ዝግባእ ሓቂ እዞም ሎሚ ንብዓት ሓርገጽ ዝነውዑ ዘለዉ ከዳዓት ትማሊ መሬት ዘመሓደረ የመሓድሮ
ተመዛበልቲ መለሱ ተመዛባሊ ናብ መረቦቱ ከይምለስ መንግስቲ ፌደራል ኣይዕንቅፍን ኣዕንቂፋ ይፈልጥን ዝብሉ ዝነበሩን ኣብ ቀረባ እዋን ኣብ ጸለምቲ ምስ ዓፋር ኣብ ዘዋስኑ ከባባታት ምስ ሰራዊት ኢትዮጵያ ወጊኖም አንጻር ምኽባር ላዕላውነት ትግራይ ዝተኮሱን ተጋዳላይ ትግራይ መስዋዕት ክኸፍል ዝገበሩን እዮም እዚ እውን ውሳነ ኢትዮጵያ ዓሲቡ ኣብ ህዝቢ ትግራይ ዝተፈጠረ ቁጥዐ ንምዝሓልን ነቲ ፖለቲካ ውሳነ ናብ ቤት ፍርዲን ብምውሳድ ብኡቢልካ መሬት ትግራይ ንምግሃድን ንምህጋርን ዝዓለመ ልኡኽቶ ሒዞም ይሰርሑ ኣለዉ ህዝቢ ትግራይ ዋጋ ኺናትን ሰላምን አንዳዕዲዑ ዝፈልጥ እዩ እዚ ኩሉ ዝተዋደደ ሽርሕን በደልን እናተፈጸሞ ብትዕግስቲ ንሰላማዊ ፍታሕ ዝምሕፀን ዘሎ እዚ ማለት ግን ከም ህዝቢ እናጸነተን መረበቱ እናተቆራመመን ክፈቅድ እዩ ማለት ኣይካልን ህዝቢ ትግራይ ንባዕሉ ጥራሕ ዘይኮነስ ንህዝብታት እዛ ሃገር ብሄራዊ መንነቶም ተወዲቦም ክቃለሱ ዓርሶም ብዓርሶም ክመሓደሩ መስዋዕት ዝኸፈለ ህዝቢ ምዃኑ ናይ ቀረባ ታሪክ ዝምስክሮ እዩ ዝኾነ እውን ኩሉ ፈታውን ጸላእን ክፈልጦ ዝግባእ ሓቂ እንተሃለወ ዝቁረስ መሬት ትግራይ ይኹን ዝጠፍእ ህዝቢ ከም ዘይህሉ እዩ ብመስዋዕት ወለዶታት ተዓቂቡ ዝመፀ ክብርን ጀግንነትን ህዝቢ ትግራይ ኣብዚ መዋእል በፂሑ ዘሕፍር ታሪክ ክሰርሕ ዘበት እዩ ዝኸበርካ ነባራይ ህዝቢ ደጉዓ ተንቤንን ከተማ ሃገረ ሰላምን ኣብ ልዕሊኻ ንዓመታት ዘለቐ መልክዑ ዝቀያየር ጆኖሳይድ ይፍጸመልካ ኣሎ ብሳላ ዕቁር ናይ ቃልሲ ተመክሮኻን ሓድነትካን ድማ ዘይኮነ ከም ሓድነትካን ድማ ዘይከም ድሌትን ትልምን ጸላእትኻ ሃለዋትካ ዓቂብካ ኣለኻ እንትኾነ ግን ሕዚ እውን ሓደጋ ህልውና ካብ ርእስኻ ኣይተቐንጠጠን ጥራሕ ዘይኮነስ ትዕግስትኻ ክትጽንቅቕ ዘግድድ ስልትታት እናቀያየሩ አንጻል ህልውናኻ ዝግበር ወፍሪ ይቕጽል ኣሎ ነተዋት ብመስዋዕት ወለደታት ተኸቢራ ተዓቂባን ጸንሐት መረበትካ ንምቁራስ ሓድሽ ዝመስል ዝጸንሐ አጀንዳ ሒዞም መጽዮም ኣለዉ እዚ ህዝቢ ትግራይ ብዘይ መረበት አትሪፍካ ንምብታን ዝዓለመ አዋጅ ጆኖሳይድ ሕዚ እውን ብጽንዓት ከም ትቃለሶ ውድብካ ሕወሓት ንጻት እውን እንተኾነ ኣይትጠራጠርን እታ ኣብ ውፃእ ውረድ ቃልስኻ ንዝሓለፈ ፍርቂ ክፍለ ዘመናት ዝተቃለሰት ባዕጽምቲ ደቅኻ ዝተሃነጸት ውድብካ ሕወሓት ሕዚ እውን ቃልሲ ዋኣትካን ደቅኻን ዓቂባ ንምውሓስ ህልውናኻን ላዕላውነትካም ከምኡ እውን ንምርጋጽ መሰል ዓርሰ ውሳንኻ ኣብ ትገብሮ ቃልሲ መሪሕ እጃማ ከም ትዋጻእ ክነረጋግጸልካ ንፈቱ ህዝባዊ መንነትካ ንኽቕየር ዝፈቕደልካ ዝፈርዱልካ ዘለው ኣብ ትሕቲ ወረርቲ ትነብር ዘለኻ ኣብ ማእኸል መዕቆቢ ብሕማም ጥሜትን እትሕንዘፍ ዘለኻ ህዝብና ስቃይካ ክሓፅር ካብ ዝኾነ ይኹን እዋን ንላዕሊ ከም ንቃለስ ከም ነረጋግጸልካ ንደሊ ኣብ መላእ ዓለም እትነብር ልሂቃን ትግራይ ኣብዚ ሕዚ እዋን ኣብ ህዝብና አንጸላልዩ ዘሎ ሓደጋ ንምብዳህ ኣብ ዝግበር ቃልሲ ሓድነት ህዝብኹም ኣብ ዝእክብ አጀንዳታት ደሪኩም አጀንዳኹም ጉቡእኹም ክትዋጽኡ ንጽውዕ ዝኸበርኩም መናእሰይ ትግራይ በቃልሲ ወለድኹም ኣብ ዝተኸለ ሰላምን ዲሞክራሲን ተረባሕቲ ኮይንኩም ኣብ ትምህርቲ ዝተፈላለዩ ሞያታትን ተዋፊርኩም ዓርስኹም ለዊጥኩም ዓድኹም ንምልዋጥ ኣብ ዝጀመርኩምሉ እዋን ኣብ ልዕሊ ህዝብኹም ዝተኣወጀ ጆኖሳይድ ስዒቡ ኣነ እናሃለኹ ህዝበይ ኣይጸንትን ኢልኩም ንዓለም ብዘስደምን ጽንዓትን ጅግንነትን መኪትኩም ሃለዋት ህዝብኹም ኣቐጺልኩም ኣለኹም በዚ እውን ኣብ ታሪክ ቃልሲ ህዝቢ ትግራይ ብኹርዓት ዝውሳእ ናይ ባዕልኹም ታሪኽን ጅግንነትን ፈጺምኩም ኢኹም እንተኾነ ግን ሕዚ እውን አንጻር ህልውና ህዝብኹም ዘጸላለወ ሓደጋ ኣይተቐንጠጠን መንግስቲ ኢትዮጵያ ንሰላማዊ ፍታሕ ነጺጉ ህዝብና ዳግም ንኽጭፍጭፍ ሙሉእ ወታደራዊ ዓቕሙን ኣብ ትግራይ የኽትት ኣሎ ላዕላውነት ትግራይ ክመናናህ ሓደሽቲ ስልትታት ሓንጺጹ ብዘለዎ ዓቕሚ ይንቀሳቐስ ኣሎ እዚ መንግስቲ ኢትዮጵያ አንጻር ህዝብኹምን መረበትኩምን ዝግበር ዘሎ ምሽብሻብ ብንቕሓት ኣለሊኹም ኣብ ብሄራዊ ረብሓን ህልውናን ህዝቢ ትግራይ ብሓድነት ረቢብኩም ታሪኻዊ ሓላፍነትኩም ብብቕዓት ክትፍጽሙ ውድብኩም ሕወሓት ትጽውዐኩም ዝኸበርኩም ኣባላት ዓለም ኣብ ዲያስፖራ ዘለኹም ተጋሩ ኣብ መላእ ዓለም ዘለኹም ተጋሩ ዲያስፖራ ኣብ መድረኽ ቃልሲ ህዝቢ ትግራይ ታሪካዊ ሓላፍነትኩም እናፈጸምኩም መጺኹም ኢኹም
أبزم زحلف عمتات مختهلون ناون ليتن كترن صحي إن تفرارقكم أمباسادرات حزبكم كوينكم تاريخ زمزجوا أوانا وحلفنتكم تواتيكم يخم حزون إتي نتسأل زرعد حندناتكم نمزراق زقبارو زلو شرحتات بتغرات تجنزيبكم أبز داقم زنسألالو زلو خالي زور دماو خينات كم وترو أمباسادرات تقراي خوينكم تاريخا وحلفنتكم كم تواتوا ودفكم حوحات حزبا ويان حرنت تقراي زلو متأمان زل على مخانو كالرقاق تسألكم يفتو زخبركم بهراو بوليتيكا ودبات تقراي قدم خلو لعلو خلون هلونا حزب تقراي لا واحد النت تقراي كقدم يقبع بمخانوون بوليتيكا وفلالاينا خمزل خوينو أبغون حزب تقراي تسليفكم هلونا حزبي حزبنا نموحاس لعلاونتنا نمرقات أبز قبر قالس إجامكم كتوفيو يقبع حزبا ويان حرنت تقراي مسخلهم أبهراو ربحا هلونا حزب تقراي زسلافو بوليتيكا ودوات تدقاقيفو خسرح زلوا قربنت حزوون داقيمو كالرقاق تسألكم يفوتو زخوركم حزبتات إثيوبيا في اللايد ما حزب محرا نزحلفو عمتات حزب تقراي نتسيل كان موقع سفيحنا يتسل بروباغاندا تسريحيو نمثلن ربحان حزبتات سلاز تقالسة بمنقستي إثيوبيا كم حماق مرأي توسيدو كتشفشف تغيريو حزوون مسكالوت حزبتات بفلاي دما مس حزب محرا نمقጫው زعلمه وسانه خمسة محلالفه بتكالاتو بيلو قاليص الله حزب محرا خم تجميركا يزلخا فلالاي انت هالليون بسلاماوي زرب زفتح انبر بوسانه شرحاويان ناب خالي غونصي كم زيت اتو تغورا زلخا قالسي اننا ادنا نقصالون قالسخا طنخيركا بمقصال ماي كم تعخطوم بمتممانيو زخبركا ملا محبرسب عالم منقسي إثيوبيا نسمع بريتوريا بمتحس خالي زور دماو خينات نمخفات ملو وتادرو عقمون اب تقراي ام مختات كم زركب ازي حدقنيا صعبين كهلوا زهلوا خالي زور دماو خينات تطو نخبل زخل عدل زلو حزو مخانو بتدقاقا منا قلتنا خمس صنحنا زفلتي سلازي عدلاي سلام محبرسب علم اونتاو اجامكا نخت واتان حزون دقيمنا ناتصوعنا بوغن حزبا ويان حرنت تقراي سلماوي فتح نمنصا ابز كورو صعري كاو تصبيت زغبر كله كم نفصم كنرغاغصلكم ندلي يغني لي فلسدني تقابي مرحوي فرسي تمعر فرسي وسدني نعدي تمعر فرسي وسدني نعدي